በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም ከመይ ቀኒኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም አቦይ ጽቡቕ ውዒለ ጽቡቕ ቀኒ ይቕረታ ድማ ስለዘይተዓምኒ አሜን። ከምቲ ኣነ ጽቡቕ ዝቐንኹ ዝወዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ሰናይ ትምኒተይን ድሌተይኑ አሜን። በዘለማዓንቲ ስንክሳር ዘወርሃ ጥሪ ዕለት 10 እዩ። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ፣ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ፣ ዝኽሪ ናይ ጻድቕ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ወላዲት አምላክ ቅድስት ድንግል ማርያም አደይ ልሳን አንደበት ኩንኒ አሜን። ጾመ ገሃድ ናብ ዝኽብር ጾም ድማ ብሰላም እንኳዓ ጽንሐ ኣብቅዐና፣ ናብ ብርሃነ ጥምቀቱ ድማ ብሰላም የብቅዐና የርእየና አሜን። ጾመ ምሕረት ጾመ ንስሓ ይግበረልና አሜን። 10 ጥሪ በዛ መዓልቲ እዚኣ ቅድሜና ዝነበሩ ዓበይቲ መምሃራን ቤተ ክርስቲያን ሊቃውንቲ ምእመናን ክሳዕ ምሸት ካብ ኩሉ መባልዕቲ እንከይጠዓሙ ንኸውጾሙ ንኸውዕሉ ምሸት እውን ኣብ ዓብይ ጾም ዝብልዑ ምግብታት ደኣ እምበር እንተዘይኮይኑ ደኣ እምበር ካብ ጥሉላት ንኸይምገቡ ስርዓት ሰርዑ። ኣበው ነዚ ጾም ምእመናን ክሳዕ ምሸት ካብ ኩሎም መባልዕቲ እንተይጠዓሙ ንኽጾሙ ዝኣዘዙሉ ምኽንያት ድማ ከምዚ እዩ። ንሱ ድማ ቅዱሳን ኣቦታትና ሃዋርያት በዓለ ልደትን በዓለ ጥምቀትን ኣብ ዕለተ ረቡዕ ወይ ኣብ ዕለተ ዓርቢ እንተውዒሎም እዚኣቶም ክልቲኦም በዓላት እግዚአብሔር እዮም እሞ ኩሎም ምእመናን ብጓሓቱ ብንግህኡ ኣብ በዓለ ጴንጤቆስቴ ዝብልዑ ናይ ስዕረት ምግብታት ይምገቡ ኢሎም ብቐኖና ስለ ዝኣዘዙ እዩ። ከምኡውን ንኻልኦት ንሕና በዓላትና ብተድላን ደስታን እዚ ዓለም ክነኽብር ንኸይመስሎምን በዓላትና ከም በዓላት ኣይሁድን ኣረማውያንን ብመብልዕን ብመስተን ንኸይገብር እዩ። ስለዚ ድማ ንሳትን ናይ ረብዕን ዓርብን ተለወጥቲ እየን እሞ በዓለ ልደትን ጥምቀትን ካብ ዝውዕላሉ መዓልትታት ዘለዋ 2 መዓልትታት ሓደ ድሮ ልደት ሓደ ድማ ድሮ ጥምቀት ንምባል እዩ ንኽጸውም ኣቦታትና ኣዘዝና። ብኸምዚ ድማ 2 ግብርታት ይፍጸመልና፣ ግብሪ ጾምን ግብሪ በዓልን። ኣብ ኣብያተ ክርስቲያናት ግብፂ እውን እዚ ስርዓት ስሩዕ እዩ። በይረሙን ወይ ድማ ጎይታና ዝተገልጸሉ መዓልቲ ኣብ ዕለተ እሁድ ወይ ድማ ኣብ ዕለተ ሰንበት ኣይሁድ ቀዳም እትውዕል ምእመናን ኣብ ዕለተ ዓርቢ ኣቐዲምና ከም ዝተናገርና ዕለት ምሸት ክሳዕ ምሸት ይጾሙ፣ ቀዳም ድማ ካብ ጥሉላት ይጾሙ። በዓለ ልደት ወይ ጥምቀት ኣብ ሰኒ እንትውዕል ግን ምእመናን ኣብ ዕለተ ሰንበት ክጾሙ ስለ ዘይግባእ ካብ ጥሉላት ጥራሕ ይጸውሙ። ኣብ በዓለ ጥምቀት ድማ ቅድሚ ፍርቂ ለይቲ ይለዓሉ እሞ ኣብ ልዕሊ ማይ እውን ይጸልዩ ይጠመቑ እውን። ህፃናት እውን ክጥመቑ ከለዉ ከይስዕሩ፣ ካህናት እውን እንተይወግሐ ቀዲሶም ቁርባን ይዕርጉ። ኣዕርዩ ንግሆ እንተለውን ካብ ቤተ ክርስቲያን ይውፅኡ። ጎይታና ሃዋርያት ብቅዱስ ቀኖና ከም ዝኣዘዙ ቅዱሳን ሃዋርያት ብቅዱስ ቀኖና ከም ዝኣዘዙ ይብለና አሜን። ህዝቢ መለካውያን ግን ዋዜማ በዓለ ልደትን በዓለ ጥምቀትን ኣብ ቀዳም ወይ ሰንበት ኣብ ዝውዕለሉ ግዜ 3 ሰዓት ቅዳሴ ይሰርዑ። እንተደልዮም እውን ዝተባረኸ ሕብስቲ በሊዖም ማይ ይሰትዩ። ብድሕሪዚ ካህናት ኣብ ቤተ ክርስቲያን ኮይኖም በብሰዓቱ እናጸለዩ ንዕለቱ ዝምልከት ናይ ነቢያት ምንባባት የብጽሑ። ንምሸቱ ዕለት 10 ጥሪ ድማ ኣብ ልዕሊ ማይ ይጸልዩ። እዚ ግን ኣቦታትና ሃዋርያት ከም ዝሰርዕዎ ኣይኮነን። ኣቦታትና ሃዋርያት ከም ዝኣዘዝዎ ኤጲፋንያ እዚ እውን ጎይታ ዝተገልጸሉ መዓልቲ ዕለት 7 ካኑን ካልኣይ ወርሒ ድማ ሮማ እዩ። እዚ ድማ 11 ጥሪ እዩ። መለካውያን ግን በዓለ ልደትን በዓለ ጥምቀትን ኣብ ዓርብን ረቡዕን ክውዕል ኣብ ክንድኡ እንተዘይጸሙ ብጉሓቱ ስለ ዝበልዑ ዝኸበሩ ኣቦታት መምህራን ቤተ ክርስቲያን ዝሰርዕዎ ስርዓት ይጥሕሱ። ንሕና እውን
ካብ ኩሉ ኣበሳና ንኸንጽህና ኣብ ዮርዳኖስ ከም ዝገለጸ ድማ ኣብ ልብና ክብሪ ጎይትነቱ ንኽገልጸልና ነቲ ክብሪ ዝግብኦ ጎይታናን ኣምላኽናን ኢየሱስ ክርስቶስ ንለምኖ ክብርን ምስጋናን ስግዳንን ንዕኡ ይኹን እሞ ምስ ሕያዋይ ኣቡን ምስ ይቕረ ባህላይ መንፈስ ቅዱስን ሎሙን ንኹሉ ጊዜን ዘለዓለም ዓለም ኣሜን። ኣርኬ ሰላም እብል ለጾመ ዕለት ዋህድ ዘስሙ ገሃድ መምህራነ ስርዓት ኣቆሙ ለዘይመጽእ ትውልድ እመባልእተ ጥሉላት ወእምነ ቅሱፍ ማእድ ኣንስቲ ይተሃረማ ወይጽሙኡድ ይብል በረኸት ረድኤት ናይ ጾመ ገሃድ ይሕደረና። ጾመ ነቢያት ጾመ ቅዱሳን ይግበረልና ድማ ኣሜን። ኣባ ታውንጦስ ከምኡውን በዛ መዓልቲ እዚኣ ኣባ ታውንጦስ ኣዕረፈ። እዚ ቅዱስ ድማ ካብ ንእስነቱ ጀሚሩ ኣብ ቤት ጎይታኡ ዝተባሃለ ሊቀ ጳጳሳት ሮሜ ዓበየ። ንሱ እውን ልብሲ ምንኩስና ኣልበሶ ዝተዋሃቦ ጥበብን ሓይልን ርእዩ እውን ኤጲስቆጶስን ካብ ከተማ እለ እስክንድርያ ወፃኢ ጤናዲራን ኣብ እትበሃል ቦታ ኣብ ዝርከብ ገዳም እውን ኣበምኔትን ገይሩ ሸሞ። ኣብ ትሕቲኡ ዝነበረ መነኮሳት ድማ ብዙሖም 700 ነበረ። ብድሕሪ እዚ ድማ እዚ መክበበ መነኮሳት ታውንጦስ ኤጲስቆጶስ ካብ ከሓዲ ንጉስ ዲዮቅልጥያኖስን ዝኾነ ህውከት ምስ ሰምዐ ሃዲሙ ናብ ገዳም መሲሓት ከደ። ኣብኡ እውን ኣብ እንዳ ሓንቲ ፈራሒት እግዚኣብሔር ዝኾነት ድንግል ተቐመጠ። ንብዙሓት ዓመታት ድማ ኣብ ገዛኣ ተቐመጠ። ብመጀመርታ ናብ ገዛኣ እንትኣቱ እንተሎ ግን ካብ ፍርሒ ንጉስ ዝተለዓለ ጣዖት እናምለኸት ረኸባ። ክብርን ምስጋናን ንዑ ይኹነሞ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ናብ ምእመናን እውን መለሳ። ከምኡ እውን ዜና ኣብያተ ክርስቲያናት ክሰምዕ ደልዩ ናብ ደብረ ተርኑጥን ደብረ መርኑስን ከደ። ኣብ ሓደ ክብሪ ብጾምን ብጸሎትን ብትጋህ ሌሊትን እናተገዝአ 2-3 መዓልቲ ብሕቡእ ይጸንሕ ነበረ ይቕሬታ። ኣብ ልዕሊኡ መንፈስ ቅዱስ ከም ዝወረደን ንዓመጻታትን ከርተትን ንክርስቶስ ናብ ምግዛእ ክሳዕ ዝምልሶም እውን እግዚኣብሔር ባዕዳዊ ተኣምራትን መንክራትን ከም ዝገበረ ብዙሓት መስኪሩሉ። ምስ ሸምገለ ድማ ዕለተ ዕረፍቲ ፈሊጡ ንደቁ ብናይ ክርስቶስ ቅንዕቲ ተዋህዶ ሃይማኖት ንኽጸንሑን ትእዛዙ ንኽዕቁቡን መሓዶም። ኣብታ ጊዜ ንሳ እውን ብሰላም ኣዕረፈ። ንእግዚኣብሔር ኣምላኽና ምስጋና ይኹን። ንዓና እውን ብጸሎት እዚ ቅዱስ ኣቦ ይምሓረና ንዘላለም ዓለም ኣሜን። ኣርኬ ድማ ከምዚ ይብል ሰላም ለታውንጦስ ሃበ ደብረ ሲሃስ ዘሆረ ከመለጣዖት ይስግድ ዘበእደ ሰብእ ተገብረ ውስተ ቤተ ድንግል ኣቲ ከመፈላሲ ሃደረ እስከ ሜጠ ኣመፃ ወፈያተ መሃረ ብሃይሊ ኣምላኩ ዘገብረ መንክረ። ከምኡ እውን በዛ መዓልቲ እዚኣ ናይ ሰማዕት ጠምያኒ ናይ ኪናርያን ንግስት በጥሪቃን መዘከርታኦም እዩ። በረከቶም ድማ ምሳና ተሃሉ። ንእግዚኣብሔር ኣምላኽና እውን ምስጋና ይኹኖ ኣሜን። ሰላም ለክሙ ጽዕድዋን ኣርጋብ እምነቢረለ ወሃሊብ ካህናተ ሄራን ፍቁራኒሁ ለኣብ እስእለክሙ በማይ ዮርዳኖስ ምጻብ ከመታን ጽሁኒ ለብእሲ ስኡብ። ንእግዚኣብሔር ኣምላኽና ምስጋና ይኹኖ። ንዓና እውን ብጸሎት እዞም ኩሎም ቅዱሳን ይምሓረና ንዘላለም ዓለም ኣሜን። ጥሪ 10 ዝኽበሩ ዓመታዊ ናይ ቅዱሳን በዓላት ድማ ጾመ ገሃድ፣ ኣባ ታውንጦስ ዘሲሓት፣ ቅዱስ ኪናርያ፣ ቅድስቲ ጠምያኒ። ወርሓዊ በዓላት ድማ ቅዱስ ናትናኤል ሐዋርያ፣ ቅዱስ ኒቆላዎስ ዘሃገረ ሜራ፣ ኣቡነ መልክዓ ክርስቶስ፣ ቅዱስ ያዕቆብ ሐዋርያ ወልደ እልፊዮስ፣ ቅድስቲ ኢለኒ ንግስት፣ ታላቁ ቅዱስ ቆስጠንጢኖስ፣
ቅዱስ ዕፀ መስቀል አሜን መስቀሉ ይሕፀረና ካብ ፍቕሪ ቅዱሳን ይፍለየና ዝወደቐ ዝነጠበ ካባና ባይኹን ዘውደቕኮ ዘንጠብኮ ዝተጋጋኾ ብኣፈ ቅዱሳን ትጓል መላእክት ተኣረመለይ አሜን አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ወኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰለነ ኢታብአነ እግዚአብሔር ተመስገን አላድነ ነው በላነ ኩሉ ቅዱስ መዛኪት መንግስት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእት ማርያም ሰላም ለቺ ድንግል በልናችሁ ወድንግል በስጋች የእግዚአብሔር ጽባኦ ሰላም ለቺ ብሩክት አንቲ ማነስ ብሩክ ፍሬ ከርስኪ ተፈሥሒ ፍሥሕት ማርያም ተጸጋም ተወዳሴ ምልዕተ ሞገስ ምልዕተ ኩሉ ተክሉ እግዚአብሔር ምስሌክ ሰአሉ ጽላህ ፍቅር ወልቺ ኢየሱስ ክርስቶስ ከመይ ይስራልን ኃጣውኒ ተማይጸነው ከተማጸነው ክዳንቺ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን